ሕራይ እምበር ካልእ ኣብነታት ንተዓዘብ ብናይ ሳብትራክሽን ዝጎደሎ ማለት እዩ። ንኣብነት 75 ዝጎደሎ 38 እንታይ ዓይነት ቴክኒክ ክንጥቀም ንኽእል? ንኣብነት 75 ልክዕ ከም ናይ ተደመሮ 70 ተደመሮ 5 ክንገብር ንኽእል ኢና። 38 ከዓኒ 30 ዝጎደሎ 8፣ እታ ኔጌቲቭ ሳይን ግን ኣብ ክልቲአን ክንዕቀባ ኣለና፣ ኣብ 30ን ኣብ 8ን፣ ምኽንያቱ ኔጌቲቭ 38 ስለ ዝነበረ። እምበኣርከስ 70 ዝጎደሎ 30 ን40 ክበና እዩ፣ ምኽንያቱ 7 ዝጎደሎ 3 4 ስለ ዝኾነ። እንታይ ይተርፈና ኣሎ? 5 ዝጎደሎ 8። 5 ዝጎደሎ 8 ኔጌቲቭ 3 ክበና እዩ። 40 ዝጎደሎ ኔጌቲቭ 3 ከዓኒ 37 ክበና እዩ። እታ 37 ናይ መወዳእታ መልስና ማለት እዩ። ብምቕጻል 143 ዝጎደሎ 56 ንበል። ጠጠው ብምባል እዛ ቪድዮ ፈትንዋ ባይዘወይ፣ ተዘይኮይኑ መኣረምታ ብሓደ ንተዓዘብ። 143 ልክዕ ከም 100 ተደመሮ 40 ተደመሮ 3 ክንጽሕፋ ንኽእል ኢና። 56 ከዓኒ ኔጌቲቭ 50 ዝጎደሎ ኸዓ ኔጌቲቭ 6። ሕጂ እምበኣር ብዓዲ 100 እንድሕር ዳ ንቕድም ጀሚርና፣ 100 ዝጎደሎ 50 ፍርቂ ናይ 100 ስለ ዝኾነ 50። ዝተፈላለየ መገዲ ኣሎ ባይዘወይ፣ ንሕና ግን ዳይሬክት ንኸይድ፣ 50 መልሲ ኣሎ፣ ቅልል ስለ ዝኾነ ኣገባብ። ብምቕጻል 40፣ 3 ዝጎደሎ 6 ክንደይ ክበና እዩ? እዚኣ ኔጌቲቭ 3 ክትበና እዩ። ከም ዝተርፈና 40 ዝጎደሎ ኔጌቲቭ 3 ማለት እዩ። ብናይ ኔጌቲቭ ኦርደር ክነጓድሎ ንኽእል ኢና። ባይዘወይ እዚ ቀሊል ናምበራት ስለ ንወስድ ዘለና ግን ዳይሬክት ንኸይድ። እምበኣር 40 ዝጎደሎ 3 37 ክበና እዩ። 50 ተደመሮ 37 ከዓኒ 87 ይበና ማለት እዩ። እዚኣ እታ ናይ መወዳእታ መልስና እያ ናይዛ ኤግዛምፕል ማለት እዩ። ብምቕጻል ናብዛ ሰለስተ ዲጂታል ናምበር ዘለዋ ናምበር ንፈትን። ኣብነት 356 ዝጎደሎ 189። 356 ከም ቀደምና ናብ 300 ተደመሮ 50 ተደመሮ 6 ንፈላልዮም። ኣሉታ 189 ከዓኒ ኣሉታ 100፣ ኣሉታ 80፣ ኣሉታ 9 ኢልና ንጽሓፎም። እምበኣር ዓዲ 100 ምስ ዓዲ 100 ነጓድል። 3 ዝጎደሎ 1 2 ይተርፈና፣ እዚ ኸዓ 200 ማለት እዩ። ብምቕጻል 50 ዝጎደሎ 80 ኣለና። ምኽንያቱ እቲ ኣሉታ ናምበር ዓቢ ስለ ዝኾነ ከዓኒ ኔጌቲቭ 30 ይተርፈና ኣሎ። ብምቕጻል ዓዲ 10 ከዓኒ፣ ዓዲ 1 ከኣ ይቕሬታ፣ 6 ዝጎደሎ 9 ኣሎ። 6 ዝጎደሎ 9 ከኣ ኔጌቲቭ 3። እምበኣር 200 ዝጎደሎ 30 170 ክበና እዩ። 170 ዝጎደሎ 3 ክተርፈና እዩ። ንሱ ከዓኒ 170 ድሕሪ ካብ 173 ኔጌቲቭ 3 ተጉዲልና 167 ይበና ማለት እዩ። እዚኣ እታ ናይ መወዳእታ መልሲ። እምበኣር ነዚ ቫሊዴሽን ወይ ድማ ቸክ ክንገብሮ ንኽእል ኢና። ካልኩሌተር ተላትና ጽቡቕ፣ ተዘይኮይኑ ከኣ ብቀሊል ኣገባብ 6 ምስ 9 ክነጓድል ኣይንኽእልን ኢና፣ ምኽንያቱ እቲ ፖዚቲቭ ናምበር ትሑት እዩ። ካብ 5 ክንልቃሕ ኢና፣ ን5 4 ነትርፋ፣ ነታ ናይ መወዳእታ ናምበር ከዓኒ ካብ 6 ናብ 16። እምበኣር 16 ዝጎደሎ 9 7 ክበና እዩ። ብምቕጻል ካብ 4 8 ክነጉድል ስለ ደይንኽእል ካብ ዓዲ 3 ክንልቃሕ ኢና። 2 ትተርፍ 3፣ 4 ከዓኒ 14 ይተርፍ። ካብ 14 8 ተጉዲልና 6፣ ካብ 2 1 ከዓኒ 1። እምበኣር እታ መልሲ ከምታ ቅድም ኣቢልና ዝረኣናያ 167።